سلام سلام كم يتصنحوا فتوات تخاتلتنا ببزلكم سلام كخونلكم عند تمنقوا عمل مران ما حرز حقوسينا نيرترانات سمع يزركب زلو سدما حورات اوروبا دما مسيرترا زلوم زمدنا نحياز زعلمه ركبات يكايدو خم زلو حدا عوي حبريتا عند وصا زركب زلو صعبا زدما بحادو خينا كنرينا كابز موصال دما حدا اسغا زخونه زينا نيتيوبيا عند تسمع يزركب زلو صعبا زون بحادو خينا كنرينا كابز موصال دما اول سعيد دما حرز حقوس بسرات ابصمدو ساسان شوعاتن حدا زما حلالفو ملغتلو سدما حجون አየር ዝኸይድ ሓደ ዓብይ ስርሒት ጽምዶ ኣለና ኣኻልብ ነብሕዮም ግመልግን ክምርሽዩ ምኽንያቱ ነጊረኩም እየ ከምኡውን ሎሚ መሪሕነት ጽምዶ ብኽብሪ ናብ መሪሕነት ፖለቲከኛታት ኣህጉር ኣፍሪካ ብዕሊ ክርከብ እዩ ክብል ኣወል ስዒድ ኣብ ጽምዶ 37 ሓደ ዘመሓላለፎም መልእኽቲ እዩ ከምኡ ድማ ነዚኦም ካልኦት መሳሰሉ ትሕዝቶታት ሒዘልኩም መፅእ ኣለኹ ሳብ መወዳእታ እዚ ቪድዮ እውን ሓቢርኩም ጽንሑ እሽሞ ፍትዋት ተኸታተልትና ቀዳማይ ቪድዮና ሃፍታይ ድማ ኤርትራ ሃገርያ ዓለም ዝፈልጣ ምስ ህዝቢ ኤርትራ ድማ ወሳኒ ዝኾነ ርክባት የድልየልና እዩ ክብል ሃፍታይ ሓደ ዘመሓላለፎ መልእኽቲ ኣሎ ብዛዕባ እዚ ድማ ሓንቲ ቪድዮ ሒዘልኩም መፅእ ኣለኹ እስኪ በዛ ቪድዮ እዚኣ ድማ ላይክ ብምግባር ንጀምር كونነት ንቀበል ሰባል ዓንቶ ትክክል ኤርትራ ሃገር 4 ነጥብ ዓለም ዝፈልጣ ገለ ዝፈልጣ ምስ ኢትዮጵያ ምስ ትግራይ ናይ መሬት ክርክር ኣለዋ ኣብ ከይዲ ሕጊ ይወዳእ እዩ ምስ ህዝቢ ኤርትራ ግን ርክብ የለን ምስ ኣምሓራው ርክብ የለን ኣብ ልዕሊና ዝፈጸሞ ዋር ክራይም ተሃሊ ጆኖሳይድ ተሃሊ እውን ንሕና ክንሓትትና ዓለም ክንሓቶ TPLF ኢህአደግ ዝመርሖ ዝነበረ መንግስትን ወታደራዊ ሓይልን ፖለቲካዊ ሓይልን ኣብ ልዕሊ ኢትዮጵያ ኣብ ልዕሊ ኤርትራ ዝፈጸሞ ስሕተት ኣሎ ስርዓትን ህዝብን ከይፈለ ዘስዮም ትሳት ህዝባዊ ግንባር ዝመርሖ መንግስትን ህዝቡን ኣብ ልዕሊ ትግራይ ዝፈጸሞ ፀገም ኣሎ ከም ተሓወይ ዝሎ ዝነበረ ሕድገት የድሊ ኣይንፀባፀብ ዝብል ተሃልዩ ዘይተፀባፀብ ትኽእል ኢኻ ትፀዋፀሉ መንገዲ ትኽእል ኢኻ ኣብ ስርዓት ኢኻ ትፀዋፀብ ማለት ሕዚ ግን ንሕና በይንና ደውሎ ኣሎ ይኮነን በቲ ዝብኢ ይመፀካ በቲ አንበሳ ይመፀካ በቲ ነብሪ ይመፀካ ታይ ትገብር ሕዚ بيننا تطوين الحزب قصر حدا وعلي بريتوريا زي فصم زلو منجست إثيوبيا أيو إذا زي فصم تخينو كمولكاي مزخون يكون حيلي بولكاي ناي محور مثلا لنا مزواتن عنتو يقلص نيرو إرترا نا إرترا هاجرنا زي يقبل أو إرترا شعات بيرات الله منجست إرترا زبلن ماله أو تجري سلسة بيرات الله تجرينيا طرح يكون زلو تجرينيا إذا الله يروح يزنك أساس حيلو ما تشغل يو تجري صوف زيو أو إرتراو نو تجرينيا بحال بيرسا يزول يلوز مسح حيل خلي خيل مسالي يسوع جن هذي إرتراء يقبلون أيضا كون النت جن نقبل حزب أروما بلسق الناس مر حزب كارتوس كسكع أبعلان كسكع دالولن كسكع حسب نزجور حيل سي نهاية تجري نهاية إرتران سلام أوخنا تات أيدل سلازم كن جورز جبنا مسني ينزلنا ركب سلامون ديمقراطية كون خلال الله استفاد أرس حتات internalize جرهم إرتراويان مستوجار أحواتهم سمو زخنا ركوب فترة يجبأ أي نو خلد السلا زخنا الناس بقى من قصي تبيع زخنا يكون دبلوماسيا ورخبي هزبا ورخبي فقدنا له كليوكا كوخيت راخدا تكذا خيت ذكر كوخليكا ناس علم تخيت خد حمارة خيت خد كليوكا كابز مسلمة هايلة الدويد دما بزعبانا إيرترا إجدا كلها على استبحنا زعبو دما نتقرأن إيرترا انت عينات استواصو على وكبل هايلة زحطة حطو زعبو دما حدا ملسي توهبو له اسكي سمينا من الملس العلي إيرترا نبيرو زنبر معقب ملعل مخال كالعلي يلوم دلوات مقانم أمريكاويان يهلو دو استواصو يهلو دو نعو هو أزي أما إيرتراويان تقارون كردنا ناس قبانا قرنيو صمدو مالت كندينا يروح خمسة أنا خردنا له سالات صمدو لإيرترا معقات العلن له إيرتراوين ناكم زي عينت كورار هنا ترى لها على ما كف تخرج كتركب ولا ودنا يورد معصاوت نا كجب حاري قال خوري غدي بغالي ما قالك تقول وزغني رمات نركا تخرج تسعز غالت جيني إيرترا تخرج تسعز غالت مستقراي زفترة تصمدو أي تقراي يقول كم زي كلام من قصنا تحت ملص غالت مزير إيرترا زفترة تصمدو أي وهذا غير مثلنا قلنا قال دي كونن صمدسي بقليل زرا يكونن عسرتك زي راسي نال زنورا ننقو قول زنورنا مشقت يكون نقول نيرنا ويفتنا خدنا فوتو طلعنا زعقنا يكون نيرنا ويكنز قشتوا هيونا ويكنز قشتوا يكون يكون بمتكل درجه صدو ندكو نيرنا بميديازي بمتكل درجه مالتي إيرتراويان وين بانتلونا تقارو بانتلونا إلنا غيرنا ناي مجمرع عود تعودنا لنا انا تعودنا احنا من قصنا مليسنا لنا وداونا مليسنا لنا مفاسسنا حدا غيرنا لنا تقارو حدا من نفس كوينا لنا حدا إيرتراويان أنا أيو زنبع بتخلى من قد خيرهم زعاوي حمد مسيهم زطفوا بوليتيكا زطفوا دبلوماسي زطفوا خبرن
እትብዎ ካልእን ሳላ ጽምዶ እንኳን ቀይ ባህር ክውረሩስ ከም ኣብ ልዕሊኦም ተነቢሩ ዝነበረ ማዕቀብ ይኹን ብስሩን ከም ሃገር ናይ ዘይምቁፃር ሓደ ግዜ ታይዶ ዝበሃል ነገር ዝነበረ ኩነት ተገምጢሉ ከም ሓዛ ኣሜሪካ ናይ ምቁፃር ደረጃ ተወፅሑ እኒአ ማለት እዩ ኣብ ቀይ ባህር ዝነበሮ ረብሓ ጽይቅ ቀይ ባህር ማይ ድዩ ዓሳዶ ገለ እዩ ዝሕዝን በይ መን ቋጠሮ ኮይኑ መን ይጥቀመሉ ኮይኑ ዘይኮነስ ቀይ ባህር ናይ ቀይ ባህር ተዋሰንቲ ብምዃኖም ብዝ ምክንያት ቀይ ባህር ክኽበሩን ክጥቀሙን ዝኽእልሉ ዕድላት ተፈጢሩ እኒአ ማለት እዩ ተፈጢሩ እኒአ እዚ ናይ ምንታይ ናይ ጽምዶ ወፃኢ ስለ ጽምዶ እዚ እዩ استراتيجيكال قصر خلالو حدا انت خوينا زدفرنا لنا 10 غزي نزارت لنا وي تراس تفلي غز 10 زلو وي تግራይ تفلي غز 10 زلو يكون زحازنا حينا حايرنا نسرع حايرنا ننور تحارن قمن برد حارن قولات كم صلي يولو زحالفه شجر علفه جيغاتا كيدكمو باغواو كسرح لنا نغزو يحزو بزن حوصي زي انت خرع رينا لازم يكون كده جينا ناب انتجريشن أطول لقناتها ناب مردان أطول لقناتها كيف تركضنا لو باجوا مسير ترى تسفر خلنا لنا زين نجرزي صندوقي بتاعنا أبي تسفر خلنا لنا سالات صندوق يقول لك كويني أبي حمل فرغ يطفيني سالات صندوق ترى لها متحسين لاني بديان ترى لها ناوزهم يعني نجر مسير كابز موصل لما إرمياس تما بزعبا وحات بتجرز وصلوا حدش وسانة زعبو إرمياس حدا من اختات نحل فيزر كابزلو اسكي سمينين ملس أب تجري ህወሓት ዝወሰነቶ ሓድሽ ውሳነ ወይ ድማ ቀድሚ ኩናት ትግራይ ዝነበረ መንግስት መብላስ ምኽንያት ብዙሕ ፖለቲከኛታት ዝተፈላለየ ርእይቶ ክህቡ ጸኒሖም ኣለዎም ካብቲ ዝገረመኒ ግን ኣቶ ልደቱ ኣያሌው ዝተዛረቦ ዘረባ እዩ እሱ ድማ እንታይ እዩ ህወሓት ኣብዚ ሰዓት እዚ ንብልጽግና ሕርሕራይ ጌራ ስዒራቶላ ማለት ብልጽግና በቶም ናቱ ተጋሩ ገይሩ ንትግራይ ንከም ማሕድራ ዝፈተኖ ፈተነ ድሕሪ ክንደይ ከቢድ ቃልሲ ህወሓት ከም ዝሰዓረቶ ዘርኢ እዩ ኢሉ ሓሳቡ ሂቡ ከም ዘሎ እዩ ዝፍለጥ ዘሎ እዚ ጥራውን ኣይኮነን እዚ ህወሓት ኣብዚ ሰዓት እዚ ዝወሰነቶ ውሳነት ወይ ከዓ መንግስትነት ምምላስ ናይ ትግራይ ኣብ ካልእ ክልላት ዘለው ሓይልታት እውን ኣሰር ናይ ትግራይ ስዒቦም ናቶም መንግስቲ ንኽምስርቱ በሪ ወይ ኣፍ ደገ ዝኸፈተ እዩ ይዝበሃል ዘሎ ብዝኾነ ግን ኣብዚ ሰዓት እዚ አብይ አሕመድ ትማሊ ኣብ ጎኑ ዝነበሩ ብሙሉኦም ሓይልታት ሎሚ ኣብ ጎኑ ከም ዘይህሉ ብምግባር ህወሓት ፖለቲካዊ ዓወት ተዓዊታ እያ ክንብል አብይ አሕመድ ትማሊ እንታይ ይብል ነይሩ እስኪ እንስማዕ እዩ በዚህ ኦፕሬሽን ለኤርትራ ህዝብና መንግስት ለሱዳን ህዝብና መንግስት ለጅቡቲ ህዝብና መንግስት ለሶማሌ ህዝብና መንግስት ለኬንያ ህዝብና መንግስት ለደቡብ ሱዳን ህዝብና መንግስት ከፍተኛ ምስጋናና ክብር በተከበረው ምክር ቤት ፊት ማቅረብ ፈልጋለሁ። ያልረዳን የለም ተብሎ የጎረቤት ሀገራት ስም ዝርዝር የተጠቀሰው ለቀጣናው የልማት ትስስር ውለታ ውለው አይደለም። ኢትዮጵያ በዓለም አቀፍ መድረክ ላይ አንዳች ተሰሚነት ለማግኘት የሚያስችላትን እገዛም ስላደረጉ አይደለም። ባርክም ሰማዕና አብይ አሕመድ ኣብ ውሽጢ ዓዲ ዘለዎ ሓይልታት ጥራይ ዘይኮነ ኣብ ደገ ዘለዎ ብሙሉ ኢስት አፍሪካ ዘለዎ መንግስታት ኣብ ጎኑ እዮም ነይሮም። ሎሚ ግን አብይ አሕመድ ኣብ ጎኑ ዘላ ዝናሽ ታያቸው ጥራያ ካብዚ መውፃእ ድማ ሓደ ኣሻቓሊ ዝኾነ ሓበሬታ ንኢትዮጵያ እናተሰምዐ ይዝርከብ ዘሎ እስኪ ናብቲ ሓበሬታ ክሕልፈኩም። ኢትዮጵያ ግብፅን ሕቡራት ኢሚራት ዓረብን ኣብዚ ዝሓለፈ ቅንያት ዘካየዶ ርክባትን ፕረዚደንት ግብፂ ዓብድልፋታሕ አልሲሲ ናብ ሕቡራት ኢሚራት ዓረብ ብምቕናዕ ኣብ ጎኒ እቲ ሃገር ከም ዘሎ ነፈርቲ ኩናት ናይ ግብፂ ሓደሽቲ ካብ ፈረንሳ ዝተረከበተን ኣብ ሕቡራት ኢሚራት ዓረብ ግብፂ ምዕስካራ ሓደ ካብትን ኢትዮጵያ ኣሻቓሊ ኮይኑ ዝርከብ ዘሎ ዜናታት እዩ። ኢትዮጵያ ንሕቡራት ኢሚራት ዓረብ ብምእማንን እቲ ሃገር ትህባ ዝተፈላለዩ ወተሃደራዊ ሓገዛት ተመርጊሳ ኣብ ዞባ ቀርኒ ኣፍሪካን ማያት ቀይሕ ባህርን ዘይምርጋእ ንምፍጣር ፈንጠርጠር ክትብል ፀኒዓ ኣብ መንጎ ግብፅን ሕቡራት ኢሚራት ዓረብን በታ ኣብ ሱዳን ተፈጢሩ ዝርከብ ዘሎ ኩነታት ምስሓብ ፀኒሑ ኣብ ማእከላይ ምብራቅ ዝተኸስተ ኩነታት ግን ንዝተፈላለዩ ነገራትን ኣሰላልፋን እናቀየረ ይርከብ ኣሎ።
ኣብ መንጎ ግብፅን ሕቡራት ኢማራት ዓረብን ተፈጢሩ ዝርከብ ዘሎ ከምዚ ዓይነት ዲፕሎማስያዊ ርክባትን ምትሕብባርን ንኢትዮጵያ ካብ ስራሕ ወፃኢ ከይገብራ ሓደ ካብቲ ንስርዓት ብልፅግና ኣሻቓሊ ኮይኑ ዝርከብ ዘሎ ናይዚ ግዜ ዓበይቲ ዜናታትን ምዕባለታትን እዩ። ግብፅን ሕቡራት ኢማራት ዓረብን ከምዚ ዓይነት ርክባት መስሪተን ማለት ብቐጥታ ይኹን ብተዘዋዋሪ ንስርዓት ብልፅግና ካብ ስራሕ ወፃኢ ዝገብር ተግባራት ስለ ዝኾነ ብዓብዪ እውን ሕቡራት ኢማራት ዓረብ ግብፂ ከምዚ ዓይነት ሓገዛት ክትገብረላ እንተዳኺላ እቲ ሃገር ኣብ ሱዳን ትገብሮ ዘላ ኢድ ምትእትታው ደው ተብሎ ዝለዓለ ተኽእሎታት ኣሎ። ንብልፅግና ብሰሜን ብደቡብ ብምብራቕ ብምዕራብ ደስ ዘብል ዜናታት ዓቢሉ ይርከብ። ካብዚ ወፃኢ ሕብረት ኣውሮፓ ምስ ኤርትራ ዘለዎም ዝምድና ንምምሕያሽ ዝዓለመ ርክባት የካይዱ ከም ዘለዉ ሓደ ሓበሬታ እናወፃ ዝርከብ ዘሎ እስኪ ናብቲ ሓበሬታ ከሕልፈኩም። ኤውሮፓ ምስ ኤርትራ ዘለዎ ዝምድና ንምሕያል ዝዓለመ ርክባት ከካይድ ፀንሐ ኮይኑ መዓልቲ ኤውሮፓ ኣብ ኤርትራ ምዝካሩ መርኣያ ናይ ተስፉ ሽርክነት ምዃኑ ናይ ኤርትራ ወገናት ገሊፆም። ኤምባሲ ጀርመን ኣብ ኤርትራ ኣብዛ ማእከል ርክብ ሚኒስተር ዜና ኤርትራ ኣቶ የማነ ገብረ መስቀል እውን ተረኺቡ ምንባሩ ዝሕበር ክኸውን እንከሎ ዝምድና ክልቲኡ ወገናት ኣብ ምዕባይ ይሰርሕ ከም ዘሎ ኣብቲ ኣጋጣሚ ምጥቃሱ እውን እቶም ወገናት ወሲኾም ኣብሪሆም። እሽሞ ፍትዋት ተኸታተልትና ንልምዓት ነረና ሓበሬታ ነዚ ይመስል ነይሩ። ክሳብ ቀጻሊ ብሓድሽ ወሳት ንረኸብ። ግን ቪድዮ ምፅኹም ላይክ ምባር ከይትርስዑ ሰናይ ግዜ